سلام كبرات تخاتلتي داسنا اكسترا ابزي اوان لعل زخونه كالئ نجر نعلم اشاقيلو كل سب ابغوزو كوشب بزح سب كاس سرحو كسن بتوسخ دما هاجرات قطبن حيال معبر كسارا كصفعو اخيل زركب حمام كورونا يو ازي حمام كا ابزي اوان بدرجه عالم لعلي 2 مليون شوعة 100 شح سباتن كلكفن كله كاوم كا اتم 289 شح يوتم سينهم اتم لعلي شوعة 241 شح كا حاويم كابت حمام تقالاقلهم يمزركبو ازي غزرتات كا بدرجة عالم كخونن كله بدرجة نفس وكف هاجرات جنا ابزئوان كم حبورات من قستات امريكا جيرا زتهاسيت هاجر يلا نبز بهالولو درجة يتبصح زلا ابتا هاجر اتحمام نلعلي شومنت 270 شح زيغاتات حيزو كابو لعلى 490 شح زيغاتات هيوتم كسونون كلو لعلى 85 شح كا حاويم كابت حمام تقالاقلهم يمزلو ازي اسم بعد زخونه بزحوم دما نتهاجر ابز اوان اب حده بتعم كبيد بوليتيكاوي قطباون حنفشش كاتوا كيلي زلا ابزا channel كا كمتي بستفلالي غزي بزعبات حمام زلو معبالتات النزرقح حجقا بسفح زحمام اب امريكا سيعب وزلو بوليتيكاوي كومخا قطباو صقمات كما يمثل اب اوروباغي انتي حدش معبالتاتالو بزعبا كتابتك انتي زتبصح معبالتاتالو حانت بحانتي كنري كنفتنينا قدمي غنا ابزا channel سبسكرايب لايك كومون نتدول بمطواق قدامو تخاتلتي معالتاو تحستونا خدكونو بغبر ازي حمام درو كلنا بتي ابزا channel ززرغح فيديو تديو ويس بخاله معكنا زينا بزخونه خوينو قليل حمام كم زيكونه كومغا كاب عبيتن حضر حمام زلوم والقسبات حليفو ملوط عنا زلوم ناشتون كتقع كم زخيلينا فليتنا زلنا ابز حلفه عام تكل تشحن 10 شعتن اب ورحي 10 تخلته ازي حمام اب هاجر تشاينا مستقلقله اما جمرتا سنفلطتنياتات بخمي كبسب نفسب يمحلالفن كالن بزح افلطو سلا زينبرم بقربا يم زكاتاتلو وزنبرو ازي يخونبر تشاينا حليفو اوروبا خطقع كومغا اب على اسبانيان عدد اليانن بزح سب كلكف مسجمره كلن هاجرات اوروباون دروق اسبقس كاتون جميرو بمنبرو دوباتن كعصوا كومغا حزبن انت عين سقوم توسيدو كابت حمام كدحن يغل مخرتات كلغساين تراين بانصار ناي زغنا مرحنا يتحجي ارست زمدبنا كوينا زلا امريكا زخونه ترامب نتي حمام كنا استراي زي كونه جميرو كم حنت زيت دغم عدر ريو مسلو كعبي كومغا نص دميقو كره طراي زيرو بعلت 26 ورا حدخا ات حمام ناب امريكا اتيو اب سياتل حد حمام مسترخبه اب تمساسال غزي دوب كورياون ناي مجمرتا بت حمام زتتحزز زيغا رخيبا دوب كوريان مريحنتانكا نت حمام مقوصر قلطيفون بمسرحم اب مجمرتا سالسيتي زبزح اتحمام زنبره هاجر كم زينبرت اب زوان 10700 حمومات 240 هيوتم زسانو طراي زلوا بمخانيا نامريكا طراي زيكونت نبوزحات هاجرات اوروبا بليصاون ببزح حمومات اب دحريت بمنفعته خا كابتن اب قدمي تسريعن زلوا هاجرات كوينه تركب اب تمساسال غزي غنا اتا حمام زاتوا امريكا نتي بودب تعن عالم تقبل نزلو ممرمري قديفه ناتا ممرمر فتينا كسلطا سلا زي كاله ابتي مرمرا زي تخايدلو مونغز نبر معالتات اتحمام كساب كندي تلابيو علو اب زي فلطلو درجه يبصحو اب كم زكونه تادما اتشمو طراي كدمق كومخا اب زمص مرچا كمرص منتي زخونه بكو خطقم زفتن زلو ترامب نتي حمام اندانا اسه اب تحت قصصر يزلو صغم يبلنا كبلي تسمعو بعلى 3 ورا حده ودبت عنا علم ازي حمام لبداوي كنصوعو تخولو الله اب زبللو غزي دونالد ترامب غنا ميشيغان ندغف تاكيبو ابز عدي نيشتي صقم طراي زلنا كله اب تحت قصصر يزلو كبل بفخره كزاربي تسمعو قدمي دما اب دافوس سويسرلاند اب زنبره متخب اب قطبا زلون هاجرات عالم اب هاجري كله اب تحت قصصر يزلو كبل بتمكحت كزاربي تسمعو ازي يخونبر نغرات اب امريكا بفلاي دما اب تاب زوان ببزح حومات زلوا كفل هاجر نيويورك حومات اندا بوزيهم مزيم ترامب غنا بعلت 29 ورا حده اب دوب كارولينا ندغفت غيروا بزنبره متخب قدم حجي بزح وديت غيرم فشيلم يوم حجي دما نزحمم بوليتيكاو ملكع بمتحز حدش وديت يمزا المزلو بمبال نتحمم قاليلو كريي ترايو እዚ خمز عينت حلافنتاو زينبره غنا ترامب نفسه العل زخونه كال دميقه كترئيلو زغبره سقمتات نامريكا بزوان اتا زبزح حومات زلوا كومخا قطبا يخون ابشقلت البونت كبيد حدا
دارغا كورجي زبحال زلو اتي كساب حجي تزرجح زلو صبصبات كم زحبرو خا اب امريكا ازي حمام كبزاتو ناي شغله البونت حجز كرخبو زحاتو تزيغاتات 26 مليون يبصح زلو ኣብ ፍሎሪዳ ከዓ እቲ ናይ ሸቕለት ኣልቦነት ሓገዝ ምሕታት ዳርጋ ካብቲ ክኾነ ዝኽእል ንላዕሊ ሓሊፉ ዝበሃል ዘሎ ኮይኑ ኣብ ከም በዓል ዋሽንግቶን ድማ እቲ ምሕተት የመርበብ ሓበሬታ ብሰንኪ ኣብ ተመሳሳሊ ሰዓት ዝመጾ ብዝሕሰብ ክትከፍቶ ጥራይ ክሳብ ሰዓታት ዝወስደሉ ግዜ ከም ዘሎ ይዝግለጽ ዘሎ ኣብ ኣሜሪካ ብሓፈሻ ክዝረብ እንድሕር ኮይኑ ከዓ ከምቲ እስጳኛ ኣብ መጀመርታ ሸለል ስለ ዝበለቶ ብሓያል መልክዕ ዝተጠቕዐት ኣብ መጀመርታ ትራምፕ ነዚ ሕማም ሓንሳብ ውዲት እዩ ሓንሳብ ተቆጻጺርና እንዳበለ ከናእሶ ይተረኣዩ እስጳኛ ወላ ድሒራ ስጉምትን ተወሰደት ኣሜሪካ ግና ኣብዚ እዋን እቲ ሕማም ዳርጋ ኣብ ክልተ ከፊልዋ ብሓያል መልክዕ ዓብ ጽፍዒት ክትብሎ እትኽእል መንገዲ ሃሲዋ ዘሎ እዞም ክልተ ክፋል ከዓ እቶም ሓደ ትራምፕ ዝገበረ እንተገበረ ንሱ ጽቡቕ ኣሎ እንዳበሉ ዝከላኸሉ ኮይኖም እቶም ካልኦት ከዓ ንትራምፕ ተቃዋሚሞም ሃገር ብሰንኪኻ ኣብ ዓዘቕቲ ተኣቱ ኣላ ዝብል እዮም ኣብ ካልእ ሃገራት ማለት ኣብ ብዙሓት ሃገራት ኤውሮጳ ኤስያን ኣፍሪቃን ኣባላት ፖሊስ ሓይልታት ምክልኻል መራሕቲ ሃገር ሲቪል ህዝቢ ኮታስ ኩሉ ነቶም ኣብ ቅድሚት ኮይኖም ነቲ ሕማም ዝቃለሱ ዘለዉ ኣባላት ጥዕና ኣብ ጎንኹም ኣለና እንዳበሉ ከጣቕዑን ከለዉ ብኣንጻር ናይዚ ግና ኣብታ ብቆጠባ ይኹን ወተሃደራዊ ሓይሊ ኣብ ቀዳማይ ደረጃ እትስራዕ ኣሜሪካ ኣባላት ጥዕና ብገለ እቲ ሕማም ውዲት ኢሎም ዝኣምኑ ክዝለፉ ክትርኢ ብጣዕሚ ዝገርመካ ብሓፈሻ ከዓ ንኣሜሪካ ኮሮና ዘይመባልዕታ ኮይኑ ከም ዘሎ ይዘርእየካ ኣብዚ እዋን ኣብቲ ሃገር ብሓፈሻ ብዙሓት ክፍለ ሃገራት ኣብ ገዛኻ ኮፍ በል ዝብል ሕጊ ብምውፃእ ተዓፂናሉ ኣብ ዘለዋ ግዜ ትራምፕ ግና ሓደ ነቲ ነገራት ቀልጢፍኩም ናብ ንቡር ኣይትምለሱ መሊሱ እቲ ሕማም ብዝገደደ መልክዕ ክላባዕ ተኽእሎ ኣለዎ ዝበለ ውድብ ጥዕና ዓለም ሃገሩ ትህቦ ዝነበረት ገንዘብ ኣቋሪፁ ርክቡ ምስቲ ውድብ ንግዚኡ ኣቋሪፁ እተን ተዓፂን ዘለዋ ክፍለ ሃገራት ክኽፈታ ኣለወን ኣነ ከዓ ክኸፍተን የክብል እዩ ክዛረብ ተሰሚዑ ኣብ ማሕበራዊ ገጻት ኢንተርኔት ከዓ ክፍለ ሃገርኩም ናፃ ኣውፅኡ እንዳበለ ደገፍቱ ክርስን ምስ ጀመረ ኣብዚ እዋን ኣገራም ብዝኾነ መንገዲ ብሓቂ ደገፍቲ ትራምፕ ናብ ጎደናታት ወፂኦም እዚ ሕማም ውዲት እዩ ኣነ እንዳቀምቀማይ ክኸይድ ይደላ ኣለኹ ክዛወር ይደላ ኣለኹ ንዓና ሕማም እንዳበልኩም ካብ ምውፃእ ዓጊትኩም መሰልና ኣይትኽእሉና እንዳበሉ ኣብ ጎደናታት ዝተፈላለያ ከተማታት ኣሜሪካ ነቲ ተረሓቕ ዝብል ምኽሪ ጥሒሶም ሰልፍታት ክገብሩ እዮም ዝረኣዩ ዘለዉ እዚ ከዓ ምስቲ ሓደገኛት ናይቲ ሕማም ርኢኻ ብጣዕሚ ሓደገኛ ውሳነ እዩ ገለ ካብዞም ደገፍቲ ትራምፕ ኮይኖም ኩሉ ይከፈት እዚ ሕማም ከዓ ተራ ሰዓልዩ ውዲት ዝብሉ ዜጋታት ኣብ ገለ ቦታታት መካይኖም ነተን ሕሙማት ዘመላለሳ ኣምቡላንሳት ክዓጽዋ ተራእየን እዚ ከዓ ብሰንኪ ትራምፕ ክፍለ ሃገራት ይከፈታ ዝበሎ መራሳሰነ ቃላት ዝተጀመረ ንኣሜሪካ ኣብ ኣሰንባዲ ጥዕናዊ ሕንፍሽፍሽ ክእትዋ ዝኽእል ተግባር እዩ እዚ ይኹን እምበር ብመሰረት ቅዋም ሕብራት መንግስታት ኣሜሪካ ትራምፕ ወላውን ፕሬዚደንት ይኹን ክፍለ ሃገር ክትክፈት ከገድድ ዓቕሚ የብሉን እቲ ክፍለ ሃገር ክትክፈት ዓቕሚ ዘለዎ ውልቀ ሰብ ኣመሓዳሪ ናይታ ክፍለ ሃገር ጥራይ ኮይኑ ከም በዓል ኣንድሪው ኩሞ ናይ ኒውዮርክ ኣመሓዳሪ ከዓ ኒውዮርክ ኣብ ኣሜሪካታት ዝበዝሕ ሕሙማት ዘለውዋ ከም ምዃኑ መጠን ነገራት ከይሃድአ ኣይከፍትን እየ ብምባል እዩ ንትራምፕ ክቃወሞ ኣብ ማዕከናት ዜና ዝረአ ዘሎ በዚ ከዓ ትራምፕ ካብ መጀመርያ ነዚ ሕማም ከናእሶ ከምኡ ከዓ ተቆጻጺርናዮ ኣለና እንዳበለ ነገራት ከም ዘየጋደደ ሕጂ ሃገሩ ኣብ ቆጠባውን ፖለቲካውን ሕንፍሽሽ ምስ ኣተወት ነገራት ናብ ካልኦት ከላግቢ ጀሚሩ ዘሎ ካብቶም ሕጂ ትራምፕ እዚኦም እዮም እቲ ሕማም ኣብቲ ሃገር ከም ዝጋደድ ገይሮም ኣለዉ ኢሉ ነፍሱ ሓራውፂኡ ሽግራቱ ኣልጊብሎም ዘለዉ ኣካላት ሓደ ማዕከናት ዜና ትራምፕ ሓሶት ይነዝሓ ከምኡ ከዓ ንዕኡ ዝግባእ ሸፈነ ወደሳን ይሂባ ያለወን ኢሉ ዝነቕፈን ዘሎ ክልተ ካብ ሰልፊ ዴሞክራት ዝኾኑ ኣመሓደርቲ ትራምፕ ኣብዚ እዋን ምስ ከም በዓል ኣንድሪው ኩሞ ዝኣመሰሉ ብዙሓት ዴሞክራት ዝኾኑ ኣመሓደርቲ ኣብ ምትፍናን ኣትዩ ዝበልኩሞ ገይረልኩም እንከለኹ ንስኹም ይኹም ፈሽልኩም እዩ ዝብሎም ዘሎ ሰለስተ ባራክ ኦባማን ጆ ባይደንን ትራምፕ ነዞም ክልተ ቀደም ንስኹም ኣብ ስልጣን እንከለኹም ዝገደፍኩሞ ዘይተወድአ ስራሕ ስለ ዘሎ እዩ እዚ ኩነታት ብኢሱ ዘሎ ብምባል ነቶም ቅድሚ 3 ዓመት ካብ ስልጣን ዝተኣለዩ ከም መምኽነይታ እዩ ተጠቂሙሎም ዘሎ ቻይና ውድብ ጥዕና ዓለምን መራሒኡ ዶክተር ቴድሮስ ኣድሓኖምን ከምቲ ኣብ ዝሓለፈ ቪድዮታት ገሊጽናዮ ዝነበርና ትራምፕ እዚ ሕማም ኣብ ሃገሩ እንዳገደደ ክመጽእ ምስ ጀመረ ውድብ ጥዕና ዓለም ከምኡ ከዓ መራሒኡ ዝኾነ ዶክተር ቴድሮስ ኣድሓኖም ምስ ቻይና ወጊኖም እኹል ዝኾነ ሓበሬታ ኣይሃቡናን ብምባል ሃገሩ ነቲ ውድብ ትህቦ ዝነበረት ገንዘብ ጠጠው ብምባል መሊሱ ንዶክተር ቴድሮስ ኣድሓኖምን ውድብ ጥዕና ዓለምን መመኽነይታ ክጥቀመሎም ይተራእዩ ዘሎ እዚ ማለት ከዓ ውድብ ጥዕና ዓለም ዝኾነ ጉድለ
ጉድለት የብሉን ማለት ዘይኮነ ከምቲ ብዙሓት ሃገራት ኤውሮጳ ኣብ ግዜ ጸገሚና ዘለና እቲ ውድብ ከኣ የድልየናዩ እዚ ሽግር ምስ ሓለፈ ዝኾነ ጌጋታት ተገይሩ እንድሕር ነይሩ ክንርእዮ ኢና ዝበላ ዘይኮነ ትራምፕ ኣብ መንጎ ሽግር እዩ ንሽግራቱ ብሽግር ክፈትሖ ብምውሳንዩ ነቐፌታ ዝመጸ ዘሎ በዚ ኸ ኣብዚ እዋን ኣብ ኣሜሪካ ኣብ መንጎ እቲ ሕማም ውዲት እዩ ማዕከና ዜናየን ዘጋድኦ ዘለዋ ትራምፕ ኣብ ዝኾነ ነገሩ ጽቡቕ ኣሎ ዝብሉ ርሕቐቶም ከይሓለዉ ከምኡ ኸኣ ዝኾነ መከላኸሊ ከይገበሩ ባንዴራታት እንዳኣንበልበሉ ኣብ ጎደናታት ዝወፁ ደገፍቲ ትራምፕ ከምኡ ኸኣ እዚ ሕማም ተራ ሰዓል ኣይኮነን ለበዳዊ እዩ ሓደገኛ እዩ ዝኾነ ምንቅስቓስ ከኣ በጥንቃቐ ክንገብሮ ኣለና ከምኡ ኸኣ ተዓፅየን ዘለዋ ክፍለ ሃገራት ቀልጢፍና ክንከፍተን የብልናን ዝብሉ ኣመሓደርቲ ከምኡ ድማ ማዕከናት ዜና ተመቒሎም እዮም ኣሜሪካ ኣብ ኣሰንባዲ ዘይምስማዕን ፖለቲካውን ቆጠባውን ሕንፍሽፍሽያ ኣትያ ዘላ እዚ ኸኣ እቲ ሕማም ኣብ ኣሜሪካ ኣብ ምንታይ ደረጃ በፂሑ ዝገልጽ ኮይኑ ኣብ ኢሮጳ ኸኣ እዚ ሕማም ከምቲ ኣብ መጀመርታ ኣብ ዝተፈላለየ ሃገራት ኣሽሓት ህይወት ዝወስድ ዝነበረ ዘይኮነ ቁሩብ ዛሕለታት ከርኢ ጀሚር ዘሎ ንኣብነት ኣብ ኢሮጳ ኣብተን ዝበዝሐ ሕሙማት ዝርከበን ከምኡ ኸኣ ኣብ መጀመርታ ብሓያል መልክዕ ተሃስየን ዝነበራ እስጳኛን ዓዲ ጣልያንን ኣብ ነፍሲ ወከፈን ኣብ መዓልቲ ህይወቶም ዝስእኑ ናብ 450 ሰባት ይትሒቱ ዘሎ እዚ ኸኣ ምስቲ ቀደም ዝነበረ ከተወዳድሮ እንከለኻ ብጣዕሚ ጽቡቕ ተስፋ ዝህብ እዩ ኣብ ከም በዓል ኖርዌይ ጀርመን ቼክ ሪፐብሊክን ካልኦት ሃገራት ኤውሮጳን ከኣ እቲ ምዕጻው ቀስ ብቐስ ክፋኾስ ጀሚሩ እዩ ዘሎ እዚ ክበሃል እንከሎ ግና ከም ቀደምና ምጥንቃቕ የእዳውና ምሕጻብ ከምኡ ኸኣ ርሕቐትና ምሕላው ዘይምግዳፍ ከምኡ ኸኣ ካብ ገዛና ንኣገዳሲ ዘይኮነ ነገር ዘይምውፃእ ዝብል ክቕጽል እዩ ዘለዎ ካብዚ ወጻኢ ኸኣ ብዛዕባ ክታበት ተበፂሑ ዘሎ ምዕባለታት ምስ ንርኢ ጀርመን ትማሊ ብመንገዲ ሚኒስተር ጥዕና ኣጌራ ኣብዚ ዘርግሓቶ ሓበሬታ ንመጀመርታ ግዜ ክታበት ኣብ ሰብ ክትፍትን ጀሚራ ከም ዘላ እያ ኣፍሊጣ ኣብ ዓዲ እንግሊዝ እውን ብድሌቶም እቲ ክታበት ክፍተነሎም ኣብ ዘፍቀዱ ሰባት ድሮ ፈተነ ተጀሚሩ ከም ዘሎ እዩ ተገሊጹ ዝርከብ እዚ ክታበት ግና ብሓቂ ዝኾነ ኣሉታዊ ሳዕቤን ዘይብሉ ነቲ ሕማም ዘከላኸል ምዃኑ ንምፍላጥ ግዜ ክወስድ ከም ዝኽእል እዩ ዝግለጽ በዚ ኸኣ እቲ ሕጂ ዘላ እንኮ ምርጫ ኢትካ ምሕጻብ ርሕቐትካ ምሕላው ከምኡ ኸኣ ካብ ገዛኻ ንዘይ ኣገዳሲ ነገራት ዘይምውፃእ እያ ኣብ መወዳእታ ኸኣ ከምቲ ኣብ ካልእ ቪድዮታት ምንጪ ክንጽሕፍ ዝሓተትኩሞ ናይዚኣ ቪድዮ ምንጭታት ኣብ ታሕቲ ኣብ ዲስክሪፕሽን ኣለኩም ንሕጂ ዝተዳለወ መደብ እዚ ነይሩ بخالك كسب نرغب سلام نعهم